ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። እንታይ ደኣ ክገብር ኣንቲ ኣደ? እዘን ዝሓለፋ ክልተ ኣዋርሕ ዶ ኾን ቁሩብ ትንፋስ ረኺበ እምበር፣ ብቴሌፎንን ብደብዳቤን ግዜ ይኸደና ኣሎ፣ መዓስ ኢኻ ትመጽእ ክብል ካን ኣጽሚሙኒ እዩ ነይሩ። ሕጂ ግን እቲ ጉዳይ ዘይተርፍ ካብ ኮነ ምሕጻሩ ይሓይሽ ኢለ። ክብል ስምዒት ወላዲቱ ከንብብ ፈቲኑ። ዘረብኡ ሓጺር ሕጸ ገይሩ ክገላገል ዝሓሰበ ኮይኑ ስለ ዝተረድአን ገጸን ክጽልምት ጀሚሩ። እዋይ፣ ካብ ዝፈራሕክዎ ኣይወጻኹን። እንታይ ዝበደልኩ ሰብ ኮን እየ ኣታ ኣምላኽ? ካብ ክፉእ ሰውረኒ ኣምላኸይ። ኢለን ድማ ብውሽጠን፣ ኣቦይ ሃዊኽኒ እምበር ኣነ እኳ ክመጽእ ኣይፈተኹን ነይረ። ብዝኾነ ግን እንታይ ምግባር ከም ዝሓይሽ ርእይቶኺ ክሰምዕ ድልው እየ። ሓሳቡ ምንጻር ኣብይወን፣ እታ ቆልዓ እኮ ትምህርታ ወዲኣ ኣላ እዩ ዝበሃል ዘሎ። ሓሳብካ ግን ኣይተረድአንን ሰለሙን ወደይ። ክጸንሕ እየ በሃላይ ዲኻ? ወይስ ዘይፈተኻያ ኮይንካ ኢኻ ከምኡ ትብል ዘለኻ? ተወኪሰንኦ መልሱ ሰሚዐን ክቐብጻ ብምሕሳብ፣ ልብ ወለድ ዛንታ ሮዛን ሰሌን መበል 16 ክፋል። ብዛዕባ ጉዳይ መርዓ ምሳኺ ተዘራሪብና ዘይንፈልጥ ኮይንና እምበር፣ መርዓ ስለ ዘይደለኹን ስለ ዘይፈተኽዋን እየ ቅድም ትምህርታ ትወድእ ኢለ ዘመኽኒ ነይረ። ደሓር ከኣ ዘየፍቅራን ደስ ዘይትብለንን ጓል ተመርዕየ እንታይ ግበርኒ ክብላ እየ። ርግጽ እዩ ባሻይ ተስፋልደት ዝኣኸለት ጓሎም ከመርዕዉ እናተጸበዩ ሃንደበት ነዚ ክሰምዑ ከለዉ የሕዝኑኻ እዮም። ብወገነይ ግን ክገብሮ ዝኽእል ነገር የለን። ዘረብኡ ዓቢ ብስራት ኮይንወን ገጸን ከም መብራህቲ ተወሊዑ። ዋይ፣ ከምኡ እንተኾይኑ ሓሳብካ ግርም ዘወደይ፣ ግርም ዘወደይ፣ ግርም። እንቋዕ ጥራይ ኣብዚ በጻሕካ እምበር ምሳኻ ኣለኹ ኣዴኻ ኸኣ። እዚ ኩሉ ኣዋርሕ እውን ቃሎም ከይተዕብር ተሰኪፍካ ሕራይ ከይትብሎም ድቃስ ዘይብለይ እየ ዝሓድር ነይረ ዘወደይ። ዋይ፣ ሕጂ ግን ደሓን እቶ ጸባ ኣስቲኻኒ ኣለኻ፣ ጸባ ስተ ዘወደይ። ዋይ፣ ደጊም ቀሲነ። ዋይ፣ ስክፍታይ ድማ ጠባይ ይኹን መልክዕ ናይታ ቆልዓ ዘይኮነ። ብምባል ምስ እንዳ ባሻይ ምውሳብ ዝያዳ ዘስግአን ካልእ ዘይኮነ ጉዳይ ውላድ ምዃኑ ጠቒሰን ጸገም ናይ ደቂ ባሻይ ኣሕጽር ኣቢለን ገሊጸናሉ። ሰለሙን ወላዲቱ ኣብ ጎኑ ደው ምባለን ንፍናኑ ክብ ኣቢልዎ። ብዛዕባ እዚ ትብልዮ ዘለኺ እኳ ዝፈለጥክዎ ነገር ኣይነበረን። ኣነ ድሮ ሓንቲ ዝፈትዋን ትሰማምዓንን ጓል ረኺበ ስለ ዘለኹ እየ ከምኡ ዝብል ዘለኹ። ንዓ እንተዘይኮይኑ ኸኣ ሞት እንተኾነ ካልእ ጓል ኣይምርዖን እየ። ኢልወን ሮዛ ኣብ ቅድሚ ዓይኑ ግትር እናበለቶ። ኣንታ ሰለሙን ወደይ፣ እቲ ግዜ ከም ቀደም ከም ዘየሎ ጠፊኡኒ መዓስ ኮይኑ? ክንዲ ሰብ ስለ ዝኣኸልካ ኸኣ ዝሕሸካ ዶ ክጠፍኣካ ኮይኑ? ሕጂ ኸኣ ዕዉር እንታይ ትደሊ ብርሃን ከም ዝተባህለ ተመርዓወለይ ጥራይ እምበር እንታይ ይደሊ ሰለሙን ወደይ? ደሓን ኣቦኻ ምስ መጹ ጥራይ ቁርጽ ኣቢልካ ንገሮም ኢኻ ዘወደይ። ክብላ ሓሳበን ገሊጸናሉ። ብውሽጠን ግና ኣብቲ ሽዋ ደኣ ጥዕይቲ ጓል ዶ ረኺቡ ይኸውን ኢለን እናሓሰባ። ዋይ፣ ኣንቲ ኪዳነ ምህረት ኣደይ፣ በጃኺ ስተርኒ፣ በጃኺ ስተርኒ። ይብላ ነይረን። ኣነ ደኣ እዘን ክልተ ኣዋርሕ ቡስጣ የለ፣ ቴሌፎን የለ፣ ደሃይን ተጥፍአ፣ ከም ገለ ተጣዒሱ ዶ ኮይኑ ኢለ ካን ተስፋ እንዲሕዲረ ነይረ። ንምዃኑ እቲ ሕጸ ንመዓስ እዩ ቆጽሮ ዝሓስብ ዘሎ? ዋይ፣ ዘይወዓለ ይብላ መብራት መሓዛይ። ክሳዕ ሕጂ ነቲ መርዓ ዘዳናጎዮ እኮ ኣይሰማዕካን ከይትኸውን እምበር ዘወደይ። ኣቦኻ ባሻይ ካብታ ማርያ ትበሃል ኣማኒቶም ብወሰን ዝወለድዎ ወዶም ስለ ዝሞቶም እዩ። ሕጂ ግን ናይ ኣጋጣሚ ነገር ኮይኑ ባዕልኻ መጺኻ ኣለኻ እምበር፣ ኣብዚ መወዳእታ ወርሒ ክጽውዑኻ እሞ ሕጸ ወዲኦም መርዓ ንኸፈላ ጥሪ ቢሎም ክቖጽሩ እዩ ነይሩ ሓሳቦም። ስለዚ መጺኻ ከለኻ ነዛ ጉዳይ ወዳን ጓላን ኣፍሊጥካያ ክትከይድ ኣለካ ዘወደይ። ሰለሙን ብስንባደ ርእሱ እናሓዘ፣ እምባእ፣ ኣቲ እንታይ ሕማቕ ረኺቦም ደኣ ጓለይ? ሓድጊ ረኺቦም እናበልናዮምሲ ዝምደ ኢሎም? ዕድሎም ኣይጸበቐን። እምባእ፣ እንታይ ረኺብዎ ደኣ? ብዙሕ ዝፈለጥናዮ እኳ የብልናን። ብወረ ወረ ክንሰምዕ ግን ምስ ገለ ሓናፍጽ ኣዕሩኽቱ ንባጽዕ ኢሉ ምስ ወረደ ክሕምብስ ክብል ኣብ ባሕሪ ጥሒሉ ሞይቱ እዩ ዝበሃል። ካብ ዝመውት እኮ ድሮ ራብዓይ ወርሒ ሒዙ ኣሎ። ነብሱ ምሓር ምሽኪናይ። ክላእ፣ ዘይኮነሎም ሰብኣይ። እናበለ ካብ ኩርሱ ድሕሪ ምትንሳእ ኸኣ፣ እሞ ናብ እንዳ ሃብቶም ዓርከይ ዝበጽሕ መልእኽቲ ስለ ዘለኒ ናብ ፓራዲዞ ክኸይድ እየ። ዘደንጉ የብለይን፣ ቀልጢፈ ክምለስ እየ። ኢልወን ናብ ማዕጾ ገጹ ቀጺሉ። ወይዘሮ ገብርኤላ ደድሕሪ ሰሎሙን ጎሰስ እናበላ፣ ኣንታ ሰሎሙን ወደይ፣ እዛ ክትምርዓዋ ትሓስብ ዘለኻ ጓል ደኣ ኣበይ ኮን ይኸውን ዓዳ? ስድራኸ ኣበይ እዮም ዝነብሩ? ክብላ ተወኪሰንኦ ደድሕሪኡ እናሰዓባ። ኣምሓረይቲ ከይትኸውን ዲኺ ተሰኪፍኪ? ኢሉ ክምስ ድሕሪ ምባል፣ ኣይትሰከፍ ኣጆኺ ማማ። ነዛ ክንዕልለላ ዝጸናሕና ኣቦይ ባሻይ ዝወለዱላ ማርያ ዘመዳ እያ። እታ ጓል ግና ምስ ማርያ ነጻጺርኪ ኣይትምዘን እያ። ኣዝያ ወረጃ ኮይና ኣብ ኮምቦኒ ደናግል ብስነ ስርዓት ኮስኪሰን ዝዓበያ እድብቲ ሰብ እያ። ሕጂ እውን ናብ ማርያ ኣብጽሓለይ ዝበለትን ደብዳበ ስለ ዘሎ ብገዛኣ ክሓልፍ እየ። ኣብቲ ናይ ቀደም ገዛኣ ድያ ዘላ ሓቀይ? እናበለ ኣብ ኣፍ ደገ በጺሑ ንገለ ካልኢታት ደዊሉ። መንኩቡ ሒዘን፣ ዘይስከፍ ደኣ ወላዲት እንዴታ ሰሎሙን ወደይ? ኢለን ዓይኒ ዓይኑ ጠመትኦ። ኣልግብ ኣቢለን ከኣ፣ ነዛ ማርያ ደኣ ዘመዳ እያ ዲኻ ዝበልካኒ? ሓቲተንኦ ርግጸኛ መታን ክኾና። ተዘይተጋግየ ከምዚ ደቂ ዓዲ ዓይነት እየን። ዶ ትብለኒ? ሕራይ። ንሳ ደኣ ምስክነይቲ ድሕሪ ሞት ወዳ ሰብ ዘይፈልጦ ሕማም ሒዝዋ ካንተ ደኒሳ እንድያ ዘላ። ገለ ዝፈልጣ ሰባት ሕማም ከምዚ ኢደ ሰብ ዓይነት ኮይኑ ካም በርቲዕዋ ኣሎ፣ ሓያል ሕማም እዩ ዝመስል ክብላ ሰሚዐ ነይረ። እግዚኣብሔር ይምሓራ እምበር ምስክነይቲ ካብ ዓራት እኳ ዘይትስስእ ኢለንኣ። እንታይ ጽቡቕ ከ ረኺባ ኢልክያ? ጓሂ ከምኡ ገይርዋ ኸውን። ኢልወን መገዲ ኣጋር ሒዙ ጸሓይ መስከረም እናተወቕዐ ናብ እንዳ ማርያ ገጹ ኣምሪሑ። ኣብቲ ካብ ግዜ ቁልዕነቱ ኣትሒዙ ዝፈልጦ ዝነበረ ኣሊመንታረ ሞደርኖ ዝብል ጽሑፍ ዘለዎ ግሮሰሪ ምስ በጽሐ ተዓጽዩ ጸኒሕዎ። እቲ ግሮሰሪ ብመጠኑ ይንቀሳቐስ እኳ እንተነበረ፣ ማርያ ድሕሪ ሞት ወዳ ዳርጋ ጠርሻ እያ ዓጽያቶ። ሰሎሙን ብሸነኽ ድሕሪት መእተዊ ከም ዝነበሮ ዘኪሩ፣ ንየማን ገጹ ድሕሪ ምዕጻፍ ናብቲ ጽብብ ዝበለ ኣፍ ደገ ሰጒሙ ደወል ክጸቅጥ ኢዱ ወስ እናበለ ኸሎ ግና ድምፂ ሰሚዑ ቁሊሕ እንተበለ ማዕጾ ጋህ ኢሉ ተኸፊቱ። ክልተ ኽበጽሓ ዘጸንሓ ዕብይ ዝበለ ኣንስቲ ኸኣ በል እስኪ ኣምላኽ ምሕረት የውርደላ። እንታይ ይበሃል ኮይኑ? በል እስኪ ኣምላኽ ምሕረት የውርደላ። እንታይ ይበሃል ኮይኑ? እንታይ ይበሃል ኮይኑ እዛ ጓለይ? ኢለን ነጸላታተን ናብ ርእሰን እናስሓባ ክወጻ ኸለዋ ንሰሎሞን ኣብ ኣፍ ደገ ውትፍ ኢለንኦ። ማማ፣ ኣደይ ማርያ ኣለዋ ዶ? መልእኽቲ ነይሩኒ ክብል ተወኪስዋ ነታ ከይረኣየቶ ነታ ኣፍ ደገ ክትዓጽዎ ተቓሪባ ዝነበረት ርቕቕ ዝበለት ከደረይቲ መንእሰይ እወ ኣለዋ ኢላ መሪሓቶ ማርያ ደቂሳትሉ ናብ ዝነበረት ክፍሊ ብምስጓም ማዕጾ ብቐስታ ቁሩብ ፍንቅቕ ኣቢላ ኣብሻይ መልእኽቲ ዝሓዘ ጋሻ መጺእክን ኣሎ እሞ እቶ ዶ ክብሎ? ምስ በለት ከኣ ናይ እወታ መልሲ ረኺባ ክኣቱ ኣመልኪታትሉ። እቲ ገዛ ልክዕ ሮዛ ከም ዘዕለለቶ ብምሩጻት ኣቑሑ ዘጌጸ ብዝተፈላለዩ ኣብ ዝኾነ ቦታ ዘይትርእዮም ስእልታትን ናይ ካይላ ስራሓትን ስራሓት ቅብኣን ዝማዕረገ እዩ ነይሩ። ነቲ ክፍሊ ብዒንቱ ኮሊሉ ኣድናቖቱ ከይወደአ ኸኣ ናብ ማርያ ጠሚቱ። ጸለሎ ዝመስል ዝነበረ ጽዑቕ ጸጉራ ብስቤት ተዓብሊሉን ናብ ምስሓው ገጹ ኸይዱ ሙሉእ ዝነበረ መዓጓጉርታ ማጢጉ እተን ፍሩያት ዒንታ ድማ ናብ ውሽጢ ኣትየን ንዓመታት ዝማሰነት መሲላ ነይራ። ናይ ቀደም ጉብዝናኣ መልክዓን በሪሱ ጓል 60 ዓመት ሽማግለ ሰበይቲ መሲላ ምስ ረኣያ ኸኣ ኣመና ደንጊጹላ። ናብቲ ደቂሳትሉ ዝነበረት ገፊሕ ዓራት ቀሪቡ ነቲ ኣዕጽምቱ ጎሊሑ ዝረአ ዝነበረ ኢዳ ብሰላምታ ድሕሪ ምጭባጥ ዘምጽኦ ጉዳይ ወዲኡ ክወጽእ እምብዛ ተረቢጹ። ኣብ ህይወቱ ዝተደነሱ ሰባት ክርኢ ፈለማዩ ስለ ዝነበረ ኸኣ ማርያ ኣፍ ደገ ሞት ትኹሕኩሕ ዘላ ሰብ ኮይና ተራእየቶ። ስለ ዝኾነ ኸኣ ነቲ ኩነታት ክትጻወሮ ኣይከኣለን። ካብ ኣዲስ ኣበባ እየ መጽየ። እዛ ደብዳቤ እዚኣ ኸኣ ካብ ሮዛ ዝተማልኣክዋ እያ። ንሳ እኳ ብዛዕባ ሕማምክን ዝፈለጠቶ ነገር የብላን። ኣነ ኸኣ በጋጣሚ ሃንደበት ሎሚ እየ ተበጊሰ እናበለ ነታ ደብዳቤ ክህባ ኢዱ ዘርጊሑ። ዘረብኡ ከይወደአ ሮዛ ኢላቶ ከም ስምብድ ኢላ። ቃህሚቱ ዝነበረ ገጻ ከም ቅጽበት ተቐያይሩ ሓጎስን ተስፋን ክዓስሎ ተዓዚቡ። ብኹነታታ ብመጠኑ እናተገረመ ኸኣ፣ እወ፣ እወ፣ ሮዛ መዓሾ እያ ልኢኻትኒ። ምስኣ ቃል ኪዳን ክንኣስር ወዲእናዮ ኣለና። ሓንቲ ዘመዳ ንስኽን ስለ ዝኾንክን ድማ ክትፈልጣ ግድነት እዩ። ደሓር ከኣ ኣብ መብስቦ መጺእካ ወለዶ ምሕታት ስለ ዘይተርፍ፣ ስድራይ ወለዶኣ ክሓቱ እንተመጽኡኽን ከሎ ገና ፈሊጥክን ክትጸንሓ እዩ ዕላማኣ ኢልዋ ርህራሄ ብዘሰነፎ ድምጺ። ርእሳ ኣቕኒዓ ቁሊሕ ምስ በለቶ ኸኣ ኣብቲ ማጢጉ ዝነበረ መዓጓጉርታ ንብዓት ጸረር ከም ዘበለ ርእዩ ከመይ ኢሉ ጠንቂ ምንባዓ ክኸውን ከም ዝኸኣለ ምርዳእ ስኢንዎ ስክፍትኡ መሊሱ ወሲኹ። ገጹ ኸቃየር ከሎ ተዓዚባ ኣብ ጸገም ከም ዘእተወቶ ብምግንዛብ ከኣ፣ ደሓን ኣይትሸገር ዘወደይ፣ ብኻልእ እየ ነቢዐ። ወዲ መን ደኣ ኮይንካ? ዝፈልጠካ ኮይኑ ኸኣ ተሰሚዑኒ ኢላቶ ኣጸቢቓ ምስ ጠመተቶ ሓጠቕ ስለ ዝበላ፣ ምናልባሽ ነቦይ ትፈልጦ ትኾና እምበር ንዓይ እኳ ክንደየናይ ክዝክራን ኢልክን። ወዲ ግራዝማች ስዩም እየ ክብል መሊሱላ ድምፁ እናጎተተ። ቁሩብ ፍኹስ ኢልዋ፣ ወዲ ግራዝማች ኢኻ እምበኣር። ጽቡቕ። በል ሮዛ፣ ንዓኻ ምርካባ ሕጉስቲ ምዃነይ ኣበስራ። ኣብ ኣዲስ ኣበባ ከም ዘላ እፈልጥ ኣይነበርኩን። ደሃያ ካብ ዝጠፍኣኒ ልዕሊ ዓመት ሓሊፉ ኣሎ። ሕጂ ኸኣ ከምዚ ትርእየኒ ዘለኻ ምስ ሞት ዝተቋጸርኩ ሰብ ስለ ዝኾንኩ፣ መርዓኹም ክንደየናይ ከይሕወሶ፣ ከም ማይን ጸባን ጥራይ ይጸንበርኩም ዞም ደቀይ፣ ከም ማይን ጸባን። ኢላ ፍሽኽ ኢላ። ኣስዕብ ኣቢላ ኸኣ፣ ቅድሚ ሞተይ ንሮዛ ብኣካል እንተዝረኽባ ክንደይ ምተሓጎስኩ ነይረ። ከምዚ ዝሪኦ ዘለኻ ግን ዝከኣል ኣይመስለንን ዝወደይ። ኢላ ከም ብሓድሽ ንብዓት ጸረር ኣቢላ። ሮዛ ዝገለጸትሉ ናይ ማርያስ ስስዐን ጭካነን ምስቲ ብኣካል ዝዕዘቦ ዝነበረ ካብ ማዕሙቕ ልባ ዝመንጨወ ዝመስል ርህራሄን ሰናይ ትምኒትን ተጋራጫዊ ኮይንዎ። ወዲ ሰብ ርህሩህን ቁኑዕን ጸኒሑ ድዩ ዓለም እናጨከነቶን እናተንኮለቶን ዝኸይድ? ዋላስ ብጨካን ወይ ብለዋህ እዩ ዝፍጠር? ሮዛ ስምዒት ሓዊሳ ተዛሪባትኒ ክትከውን ኣለዋ እምበር፣ ከም ዝዕዘባ ዘለኹ ማርያ ኣብ ልዕሊ ዝኾነ ሰብ በደል ክትፍጽም ትኽእል ሰብ ኣይትመስልን እያ። ከምዚ ኢላ ትደፋነቕን ትነብዕን እንተኾይናኸ ከመይ ኢላ እያ ክትብድላ? ክርዳእኒ ኣይክእልን ዘሎ። ምዃን ሰብ ጽቡቕ ገይረ ኢሉ ዘይኮነ ብዝፈጸሞ ክፉእ ተግባራት ጥራይ ዝጠዓስ። ገለ ዘጣዕሳ ክፉእ ተግባር ዘኪረ ዶ ደኣ ትኸውን? ብምባል ከኣ ኣብታ ሓጻር ህሞት ምስ ሕልንኡ ተመራሚሩ። ማርያ እውን ኣብ ህይወታ ዝፈጸመቶ ግፍዕታት ግዲ ተራእይዋ ኣብ ትካዜ ኣትያ ነይራ። ብድድ ክብል ምስ ረኣየቶ ኸኣ፣ ሻሂ ሰቲኻ ኢኻ ትኸይድ። ኮፍ በል ዝወደይ፣ ኮፍ በል። እናበለት ብኢዳ ኮፍ ክብል ኣመልኪታትሉ። መንፈሳ ተረቢሹ ስለ ዝተራእዮ ኸኣ ይትረፍ ሻሂ ክሰቲ፣ ኣብ ፊታ ኮፍ ምባል ጥራይ ዓቕሉ ኣጽቢቡሉ ስለ ዝነበረ፣ ሰዓቱ እናረኣየ፣ ኖ፣ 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 ኣይትሓዛለይ እምበር ኣመና ተሃዊኸ ኣለኹ። እዝግሄር ጥራይ ይምሓርክን። ኢልዋ በተግ ኢሉ ወጺኡ። ብዛዕባ ጥራይ እናሓሰበ መገዲ ኣጋር ሒዙ ብምኻድ ከይተረድኦ ኣብ ኣፍ ደገ እቲ ብኣቶ ጸሃየ ዝውነን ባር ዳኦስታ በጺሑ። ጽርግያ ሰጊሩ ን5 ደቓይቕ ኣቢሉ ታክሲ ድሕሪ ምጽባይ ከኣ ናብ ፓራዲዞ ኣምሪሑ። ኣደ ሃብቶም ወደን ዝለኣኸለን ገንዘብ ተቐቢለን ብዛዕባ ወደን ከይዕለላ ስለ ዘይሰድኦ ብኣግኡ ከም ዘይምለስ ርዱእ ነይሩ። ስለዚ ኸኣ ሻሂ ሰትዩ ንፍርቂ ሰዓት ኣቢሉ ድሕሪ ምዕላል ተፋንይወን። ኣብ ምላሹ ታክሲ ክጽበ እናሓሰበ እንከሎ፣ ሓደ ኣብ ፋብሪካ ክርቢት ዝሰርሕ ኣብ ስፖርት ክለብ ቺፖሊኒ ከም ተኸላኻላይ ዝጻወት ዝነበረ ወዲ ጋንትኡ ክሳብ ከባቢ ባር ኪትካት ተማሊእዎ። ካብኡ ኸኣ ብእግሩ ሰለይ እናበለ ንጸጋም ተዓጺፉ፣ ቁሩብ ድሕሪ ምስጓም ድማ ንየማን ተጠውዩ ኣብ ክፍሊ ትምህርቲ ቤት በጺሑ። ነቲ ብጸጋሙ ዝነበረ ደባን ዝሕብሩ ህንጻ ምስ ረኣየ ኸኣ ብሓሳብ ንዓመታት ንድሕሪት ተመሊሱ። ኣብ ቤት ትምህርቲ መባእታ እናተማህረ እንከሎ፣ ኣብ 50ታት ዝነበረ ፖለቲካዊ ኩነታት ትዝ ኢልዎ። ኣብ 1962 ዓመተ ምህረት ስርዓት ሃይለ ስላሴ ኣቐዲሙ ባንዴራ ኤርትራ ከም እትወርድ ብምግባር፣ ነቲ ህንጻ ባይቶ ብጦር ሰራዊት ኣኽቢቡ፣ ንኣባላት ባይቶ ኤርትራ ብምፍርራሕን ብምግዳድን ንፈደራላዊ ስርዓት ኣፍሪሱ፣ ኤርትራ መበል 14 ጠቕላይ ግዝኣት ኮይና ኢሉ ክእውጅ እንከሎ፣ በዓል ኣብርሃም ሓዉ ኤርትራ ፍሪዶም እናበሉ ኣብ ጽርግያታት ክምርሹን ምስ ወተሃደራት ክጋጨውን ከለዉ ሽዑ ኮይኑ ተራእይዎ። ትግርኛን ዓረበኛን ወግዓዊ ቋንቋታት መንግስቲ ኤርትራ ምዃኖም ተሪፉ፣ ብኣምሓርኛ ምስ ተተክኡ ኸኣ መጻሕፍቲ ትግርኛን ዓረበኛን ተኣኪቡ ከም ዝተቓጸለ ዘኪሩ ኸኣ ሕማቕ ተሰሚዕዎ። ሽዑ ኣብ ሓምሻይ ክፍሊ እናተማህረ እንከሎ፣ ሃገራዊ መዝሙር ኢትዮጵያ ዘምሩ ተባሂሎም፣ ኢትዮጵያ ሆይ ደስ ይበልሽ፣ በኣምላክሽ ኃይል፣ በንጉስሽ እናበሉ ደርገፍገፍ ክብሉ እንከለዉ፣ ሓደ ፍርዝን ዝበለ ድሒሩ ናብ ገድሊ ዝኸደ መማህርቶም ከኣ፣ "ዓደየ ዓደየ፣ ኤርትራ ዓደየ" እናበለ ይዝምር ከም ዝነበረ ምስ ዘከረ ኸኣ፣ ሰብነቱ ክቆጻጸሮ ብዘይክእል ሃገራዊ ወኒ ተወሪሩ። ብኸምዚ ኸኣ ካብ ሓደ ተዘክሮ ናብ ካልእ ፍሉይ ተዘክሮ ብምስግጋር፣ ንሕሉፍ ፍጻሜታት እናዳህሰሰ ሓያል መገዲ ተጓዒዙ። ጸሓይ በርቲዓቶ ቁሊሕ እንተበለ ኸኣ፣ ድሮ ኣብ ከባቢ ሲነማ ሮማ ከም ዝበጽሐ ተረዲእዎ። ጽርግያ ሰጊሩ ቁሩብ ድሕሪ ምጽባይ ከኣ፣ ኣብ ኣውቶቡስ ደይቡ ጉዕዝኡ ናብ ቲራቮሎ ገጹ ኣቕኒዑ። ኣብ ገዛ ምስ በጽሐ፣ ኣቦኡ ኣብ ታህሳስ ዝሕብሩ ዓቢ ሶፋ ኮፍ ኢሎም ዝጸንሕዎ፣ መስተ ሃንገፍ እናበልዎ ስዒምዎም። ሰብነቶም ሓፊሱ፣ ገጾም ቁሩብ ዓዝዒዙን ብመጠኑ ብማዳ ሕብሩ ቀይሩን ነይሩ። ብምምጽኡ ሕጉስ እኳ እንተነበሩ፣ ኣቐዲሙ ስለ ዘይሓበሮም ግና ቅር ከም ዝበሎም ኣብ ገጾም ይንበብ ነይሩ። ግራዝማች ብዘይካ ኣብ ሓፈሻዊ ኩነታት ዝተመርኮሰ ዕላል ካልእ ከይተዛረቡ፣ ዝተቐረበሎም ምሳሕ በሊዖም ምስ ወድኡ፣ ወይዘሮ ገብርኤላ ማኣዲ ኣልዒለን ኣብ ክሽነአን ተሸሪበን። ብድሕርዚ ኣገዳሲ መደረ ክገብር ከም ዝተቐረበ ዓቢ በዓል ስልጣን ኢሎም ጎረሮኦም ድሕሪ ምጽራይ፣ "ትመጽእ ከም ዘለኻ ደኣ ስለምንታይ ዘይሓበርካኒ?" ብምባል ኣፋሪቖማ ዝነበሩ ጽራይ ስዋ ዝሓዘት መለሊኽ ድሕሪ ምልዓል ዘረብኦም ጀሚሮም። ከም እንዳ ዓበይቲ መጠን ገዝኦም ስዋ በቲኹ ኣይፈልጥን ነይሩ። እምቧእ፣ ኣጋጣሚ ፍቓድ ምስ ረኸብኩስ ኣይዘከርኩዎን፣ በተግ ኢለ እየ ተበጊሰ። ንግዚኡ ዝሃቦም ናይ ሸፈጥ መልሲ ነይሩ። ኣየ ቆልዑ ሎም ዘበን። ድሕሪ ምባል ከኣ፣ "ንምዃኑ ንኽንደይ መዓልታት ኢኸ እቲ ፔርሜሶኻ?" ሓቲቶሞ፣ ቃላቶም ጸቒጦምን ብጎብ ዓይኖም እናጠመትዎን፣ ነብሶም ግዲ ነጊርዎም ከሎ ገናዮም ገንጨርጨር ክብልሉ ጀሚሮም። ሰሎሙን ኩነታቶም ኣጠራጢርዎ፣ ኣደይ ክትነግሮ ትኽእል ኣይመስለንን። እዛ ማርያ ትበሃል ዶ ደኣ ተረፍ ተሓጓሳ ብቴሌፎን ነጊራቶ ኮይና? ኢሉ ብውሽጡ ቁሩብ ሕስብ ኣቢሉ ኸኣ፣ ዓመት ከይሰራሕኹ ዕረፍቲ ክሓትት ስለ ዘይክእል ንኽልተ መዓልቲ ጥራይ ፍቓደይ ክብል ብትሕትና መሊሱሎም። በስመ ኣብ ወልድ መንፈስ ቅዱስ። እምቧእ፣ ኣንታ ብጥዕናኻ ዲኻ ትዛረብ ዘለኻ? ሃንደበት መጺእካስ ኣንኮራ ንኽልተ መዓልቲ እየ መጺአ ክትብለኒ? እምቧእ፣ ከመይ ዝበሉኻ ምርኡይ ፍጥረት ኢኻ እንታ? ኣብ ክልተ መዓልቲ ዝውዳእ ሕጸ በይ ዓዲ ርኢኻ ትፈልጥ? እምቧእ፣ እንታይ ዲኻ ሓሲብካ? እምበር ዶ ኣእምሮ ኣለካ እንታ? ቁሩብ ሕንኽ ኣይትብልን ዲኻ? ክብሉ ዘሎ ሕቶታቶም ከም መንደረጋሕ ፈኒሙሉ። እምቧእ፣ እንታይ ዘይገበርኩሞ እንታ ኣቦ? እዘን ክልተ መዓልቲ እውን ብኽንደይ ጣጣ ነቲ ሓለፋ ኣቀባጢረ ረኺበየን። ምስ በሎም ከኣ ዘረብኡ ምውሓጥ ኣቢዎም፣ ማፍዓይ! እዚ ጣቋ ዘይብሉ ዘረባ እዩ። ትማሊ ትማሊ ዝተወለድካ ሓደ ሕንጫል ቆልዓ ንዓይ ንግራዝማች ከተታልለኒ ትኽእል ኢኻ። ሕጾ ኣለኒ እናበልካዮም ከመይ ኢሎም እዮም ናይ ክልተ መዓልቲ ፔርሜሶ ጥራይ ኢና ንህበካ ዝብሉኻ? ዘይመስል እዩ እምበር መን ኢኻ ክኣምነካ? ኢሎም ተገይጾም ምስ ጠመትዎ ኸኣ ዝምልሰሎም ጠፊእዎ ኣይተዛረበን። ሰሰሪቑ ጥራይ ጠሚትዎም። ናይ ዓይኒ መነጽሮም ኣብ ጠረጴዛ ድሕሪ ምቕማጥ ከኣ፣ በል ደስ ይበልካ፣ ሕጸ ድሕሪ ወርሒ ክንቆጽሮ ኢና። ሽዑ ጥራይ ከምዚ ናይ ሎሚ ከይትገብረና። ኢሎም ሓንሳብ ናብኡ፣ ሓንሳብ ድማ ናብታ ኣብ ቅድሚኦም ተኾዲማ ዝነበረት መለሊኽ እናጠመቱ፣ ስዋኦም ጸጽዮም ክትስኡ እናሓሰቡ ከለዉ ኸኣ፣ ንምዃኑ ባሻይ ወዱ ከም ዝሞተ ኸ ሰሚዕኻ ዲኻ? ዝብል ሕቶ ኣስዒቦምሉ። ርእሱ ንላዕልን ታሕትን ብምንቕናቕ ናይ እወታ መልሲ ምስ ሃቦም ከኣ፣ በል ኣጋ ምሸት ናብ ገዝኡ ኬድካ ገጽካ ክደን እሞ ንእግረ መገድኻ ኸኣ ነታ ቆልዓ ትርእያ። መፍትሕ መኪና ምስ ኣደኻ ገድፈልካ እየ። እናበሉ በርኮም ተደጊፎም ተሲኦም መኪንኦም ንሰብ ኣየተንከፍዋን ነይሮም። ኩነታት ወዶም ባህ ስለ ዘይበሎም ግና ንሕሪቲ ምስ ረኣያ መንፈሱ ክሕደስ ኣሸበሸብ ከዛውራ እንተምስዩ ኸኣ ምስኣ ዘለዎ ምትእስሳር ዝያዳ ክተርር ካብ ዝብል ዕላማ ተበጊሶም ዕምት ኢሎም ኣወፍዮምሉ ከምስዩ ወሲኖም። እታ ወሳኒት ህሞት ከም ዝኣኸለት ዝፈለጠ ሰሎሞን ከኣ ደድሕሪኦም ብድድ ኢሉ ዘረብኡ ክጅምር እናሓሰበ እንከሎ፣ በል ኣነ ቁሩብ ቀም ከብል እየ። ኢሎም ስጉም ድሕሪ ምባል፣ ወይለይ፣ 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 ኣንታ እንታይ ኢኻ ዓኒዱኒ ጸኒሑ? ብዛዕባ ኻቲም ናይ ሕጸኻ ከይነገርኩኻ ረሲዐዮ ነይረ። ክልተ ስራሕ ከይኮነና መጺኻ ከለኻ ሎሚ ምሸት ከም ትውድኦ ግበር። ደሓር ኣብ ተብተብ ካብ ምእታው ኩሉ ነገር ኣብ ቦስቶ ኮይኑ ተጸንሐ ዝሓሸ እዩ። ኢሎም ድቃስ ተራእይዎም እናባህቑ። ሰሎሞን ነብኡ ኣዝዩ ስለ ዘኽብሮም ምድፋሮም ስኢኑ፣ ነቲ ወሳኒ ጉዳይ ብሻላማላ ክሓልፎ ስለ ዘይክእል ግና ኣሎ ዝበሃል ትብዓቱ ተጠቒሙ ከም ሓደ ገለ ነገር ዝደለየ ቆልዓ ሕስይሲ እናበለ፣ ጽቡቕ ኣለኻ ኣቦ፣ ግን እንታይ መስለካ፣ ብዛዕባ ናይ ሕጻ ኻትም ካብ ኣልዓልካ ሓደ ክዛረበካ ዝደሊ ኣገዳሲ ጉዳይ ኣሎ። ኢሉ ዘረብኡ ጀሚሩ ብሓፊስን ስክፍታ ዝዓብለሎን ድምጺ። ገጾም ገልቢጦም ከም ብሓድሽ ኣብ ሶፋ ኮፍ ኢሎም። ሰሎሞን ወዶም፣ ጽቡቕ ኣለኻ ኣቦ፣ ሕጸ ክሳዕ ሎሚ እውን ክጸንሕ ኣይነበሮን። ክብሎም ንሶም ከኣ፣ ካብ ቀደምካ ብሩኽ እንዲኻ ሰሎሞን ወደይ፣ እንጌራ እዝጊ ብላዕ ኣንታ ኮርዒዳ፣ ኣምላኽ ይባርኽካ። ኢሎም ክምርቕዎ እናሓሰቡ ከለዉ፣ ይቕሬታ ግበረለይ ኣቦ፣ ንሕሪቲ ጓል ባሻይ ክምርዖ ድልየት የብለይን። ምስ በሎም ከኣ ነእዛኖም ተጠራጢሮመን ገና ዘረብኡ ከይወደአ፣ እንታይ በልካ? ኢሎም ኮሊፎሞ ብዓውታ ዓይኒ ዓይኑ እናጠመቱ። ኣብኡ በጺሕኻ ንድሕሪት ምምላስ ክህሉ ከም ዘይክእል ስለ ዝተገንዘበ ኸኣ ነቲ ዝበሎ ሓንቲ ቃል ከየትረፈ ብምሉኡ ደጊሙሎም። እተን ቃላት ከም ሓደ ካብ ርሑቕ ዝስማዕ ዘሎ ደወል ደጋጊመን ኣብ ኣእዛኖም ከቃልሓ ከለዋ ተፈሊጥዎም። ብሕርቃን ቆለጭ ኢሎም። ወዲ ኣይተኻእነ! ብምባል ከኣ ካብ ኩርሶም ብድድ ኢሎም። ነዚ ክትብል ኢኻ መጺእካ፣ ኣንታ ደረቐኛ? ድሮ ክንዲ ሰብ ኣኺልካስ ቃለይ ከተዕብር እምበኣር ጀሚርካ። ሓቅኻ፣ ጽጋብ እንዲ ሰንጢቑካ፣ ክንረአ ኢና። ብምባል ክጥሕርዎ ቁሩብ ተሪፍዎም። ሰራውር ደም መታልሖም ከም ቅጽበት ተገታቲሩ፣ እተን ፍሩያት ኣዒንቶም መጻወድያ ከም ዝሓዛ ኣንጭዋ ካብ ሰፈረን ነጢረን ክወጻ ዝደለያ መሲለን። ንሓጺር ህሞት ከም ሓደ ዝተዓንደ ሰብ ኣብ ዝነበርዎ ደው ኢሎም ናብ ቅድሚኦም ጠሚቶም። ዘይከውን ኮይንዎም እምበር ብኽሳዱ ሓኒቖም ፈንጠር ከብልዎ ኣይምጸልኡን። ህድእ እሞ በል ኣቦ፣ ቅድም እንተትሰምዓኒ ዝሓሸ እዩ። ምስ በሎም ከኣ፣ ዝቐደመ ከይኣኽለካስ ህድእ በል ከኣ ክትብለኒ? ነዚ ኳሬንቲ ዘጨብጥ ዘረባ እናሰማዕኩሞ ከመይ ኢለ እየ ክሃድእ? ዋ፣ ኣነስ እባ ዘይሰምዖ የብለይን። እስኪ ተዛረብ ሕራይ፣ እንታይ ኢኻ ክትብል ደሊኻ? እናበሉ ዳግማይ ኣብ ፊቱ ኮፍ ኢሎም። ንዓኻ ደስ ከብል ኢለ ዘይፈተኽዋ ጓል ተመርዕየ ኣይሰሙን ኣይሳልስን እንተተፋታሕና ቅኑዕ ኣይኮነን። ነታ ጓል ሰብ እውን ዕድላ ምስባር እዩ ዝኸውን። ስለዚ ጸገመይ ከኣ እባ ተረዳእዮ። ክብል ብዝከኣል መጠን ከህድኦም ሃቂኑ። Non fa niente! ኢሎም ጨዲሮም ከም ብሓድሽ ካብ ኩርሶም እናተንስኡን ኣእዳዎም ጸግ እናበሉን ናብኡ ቀሪቦም ኣመልካቲቶ ኣጻብዕቶም ናብ ኣፍ ልቦም ብምትካል ከኣ፣ ክትፈልጥ ከኣ ኣነ ግራዝማች ኣነ መብጽዓይ ጠለምኩ ማለት ዘበት እዩ። ምስ በዓል ኣደኻ ከምዚ ናታትኩም ብሃውለከ ወይ ፈተኹኺ ፈተኽኒ ተባሂልና ኣይኮናን ቃል ኪዳን ኣሲርና። ክቡራት ወለድና ትኹንካ ይኹንኪ ኢሎም እዮም ኪዳንና ምስ መረቑልና ኢና ሓዳር መስሪትና። ከምኡ ክንዲ ዝኾነ ኸኣ ደጊም እንሄልካ ደኣሲ ክንፋቐርን ምዉቕ ሓዳር መስሪትና ንዓኻትኩም ክንወልድን ኣብ ፍረ ክንበጽሕን ክኢልና እንታ። ስለዚ ኣይፈተኽዋን እሞ ክምርዓዋ ኣይክእልን እየ ምባል ምስ ምንታይ ይቑጸር? ዝገርም እዩ እኮ። ከይቀረብካያን ከይዕለልካያን እሞ ከመይ ኢልካ ከም ዘይትፈትዋ ትዛረብ ኣለኻ? እዚ ትብሎ ዘለኻ ምፍታውን ምፍቃርን ቃል ኪዳን ኣሲርካ በቦኻን በዴኻን ብወለደኛታት ምስ ተመረቕካን መንፈስ ቅዱስ ምስ ሰረጸካን ከም ዝስዕብ ክርድኣካ ኣለዎ እንታ።